ዩትዩብ። ነዊሕ ግን ተሓቢኤን እየን ነይረን ኣጋጣሚ፣ ሕጂ ግን ዘኪረዮ ማለት እዩ። ስለምንታይ ኣምፅኤዮ? እዚ ከዓ እቲ ጠባይና መታን ክርድኣና። ብዙሕ ካብቲ ጠባይና እንድሕር ኣስተብሂልናሉ ከሎ ገና ከዓ ክንጥንቀቕ ንኽእል ኢና። ብርከ እንድሕር ዝያዳ ኮይኑ ካብ ኖርማል ንዓኻ ስትረስ ክገብረልካ ክእል እዩ። ከምኡ ዓይነት ጠባያት ተረዲኹምኒ፣ በርን ኣውት ክትከውን ትኽእል ኢኻ። ዝኾነ ናይ ስትረስ ምልክት ከዓ ክተርኢ ትኽእል ኢኻ። ብኸምኡ ከዓ እዮም ኣብ ስራሕ ድዩ ወይ ኣብ ትምህርቲ እዚ ትመሃሮ ማለት እዩ። ኣብ ጀርመን ኣብ ካልእ ሃገራት ከማን ትመሃሮ ትኸውን ኢኻ። ኣብ ጀርመን ግን ብሕልፊ ኣብ ስራሕ ከምኡታት ይምህሩኻ። እንድሕር ሓላፍነት ኣለካ ከዓኒ ብዝያዳ ከምኡ ዓይነት ኮርስ ትኸይድ ማለት እዩ። ንነብስኻ ክተለልይን ኣብ ካልኦት ሰባት ከዓ ክተለልዮ እቲ ጠባይ ማለት እዩ። ግን ሓደ ኣካል ካብቲ ዝምህሩኻ እዮም። እዚ ብቐሊሉ ስለ ክትዛረበሉ ትኽእል ኣምፅዮ ማለት እዩ። ሶ እዚ ከዓ ኣብቲ ታሕቲ ዲስክሪፕሽን ቦክስ ቴስት ክትረኽቡ ትኽእሉ ኢኹም። ኣብኡታት ኩሉ ፅሒፈዮ ኣለኹ። ብዝያዳ ኢንፎርሜሽን ድሕር ደሊኹም። ሕጂ ንኣብነት ኣባና ብዙሕ ግዜ ማኽስ ኣለን ሬክት፣ እዚ ከዓ እንታይ ማለት እዩ? እዚ ፒፕል ፕሊዘር ቢሄቪየር ይበሃል ብእንግሊዝ። እዚ ከዓ ኣብ ኩሉ ፍቱው ክትከውን ትደሊ፣ ንኩሉ ሰብ ከዓ ክትሕጉስ ትደሊ፣ ንኩሉ ሰብ ከዓ ዝሓተተካ ክተማልኣሉ ትደሊ። ጸጊሙካ ከሎ ወይ ልዕሊ ዓቕምኻ ከሎ ኣብ ዘይጥዕመካ እዎ ትብሎ፣ ንኣሕዋትካ ዝያዳ ትሓሊ ካብ ንነብስኻ፣ ንሰበይትኻ ዝያዳ ትሓሊ ካብ ንነብስኻ፣ ከምዚ ቱ ማች ማለት ስኒ ካብ ዓቕን ንላዕሊ እንድሕር ኮይኑ ጽቡቕ እንድዩ ምትሕልላይ ነንሕድካ። ግን ማኽስ ኣለን ሬክት ወይ ፒፕል ፕሊዘር ቢሄቪየር ሓደገኛ እዩ ከዓ ሓንሳ ሓንሳ እንድሕር ካብ ዓቕን ንላዕሊ ኮይኑ ቀጻሊ ከዓኒ ልዕሊ ዓቕምኻ እንድሕር ነቲ ሰብ ክትሕጉሶ ደሊኻ ንነብስኻ ትርስዕ ኣለኻ። ነብስኻ እንታይ ከም ዝደሊ ከማን ኣይትፈልጥን ኢኻ ምስቲ ግዜ። ብሕልፊ ከምኡ እንድሕር ኮንካ ከዓ እቲ ሰብ ዝያዳ ካባኻ እዩ ዝደሊ። ብርኪ ኩሉ ግዜ እዎ ትብል እንድሕር ኮንካ ከዓ ብዝያዳ ነቲ ሰብ ንዓኻ ክሓትት፣ እዚ ኣባ ግበረለይ፣ እዚ ኣባ ኣለቅሓኒ፣ እዚ ኣባ ተለኣኸኒ እንዳበለ ንዓኻ ብጣዕሚ ኮንሱም ይገብረካ እቲ ሰብ። ኣሕዋትካ ድዮም፣ እዚ ሕጂ ኣብ ስድራ ቤት ክኸውን ይኽእል እዩ፣ ኣብ ምሕዝነት ክኸውን ይኽእል እዩ፣ ኣብ ማሕበር ክኸውን ይኽእል እዩ። ኣሎ ኣብ ማሕበር ሕጂ ፍሉጣት እዮም እቲኦም ኣክቲቭ ዝኾኑ፣ ኩሉ ግዜ ኩሉ ሓላፍነት ዝስከሙ። ገሊኦም ከዓ ፓሲቭ ምሽ ኣለኩም፣ ንነብሶም ዝሓልዩላ ብዝያዳ። ሕጂ ኣብ ሓደ ፋሚሊ ከዓ ከምኡ ማለት እዩ። ስለዚ ብዙሕ ግዜ እስኻ ልዕሊ ኩላቶም ትፃወር ኣለኻ። ምስቲ ግዜ ግን ንዓኻ ከምዚ ዝብለኩም ዘለኹ ነብስኻ ክረስዓካ ክእል እዩ። ድማ እቲ ሰብ ከዓኒ ብዙሕ ግዜ ካባኻ ጥራይ ዝደሊ እምበር እሱ ከማን ንዓኻ ብዙሕ ክመልሰልካ ኣይደልን እዩ። ፐርከ እስኻ ብዘይ ያ ሶቪዞ ቅሩብ ኢኻ፣ ተረዲእኹምኒ? ሕጂ ብዙሕ ግዜ ንኸምኦም ሰባት እንታይ የጓንፎም፣ ድሕሪ ነዊሕ እዩ ዝርድኦም። ሓጎስ ከዓ ይፈጥረሎም እዩ ንሰብ ገለ ክለኣኽዎ ከለዉ ወይ ፅቡቕ ክገብሩ ከለዉ። እዚ ከዓ ኖርማል ኣብ ዝኾነ ሰብ ኣሎ። ንሰብ ክትሕጉስ ከለኻ ንባዕልኻ ሓጎስ ይስምዓካ እዩ። ንሰብ ክትሕግዝ ከለኻ ንባዕልኻ ሓጎስ ይስምዓካ እዩ። ከማን ብዙሕ ግዜ ኣብ ሳይኮሎጂ እንታይ ይብሉ፣ እቲኦም ዲፕሬሽን ዘለዎም ንኻልእ ሰብ ካባኻ ክንዳኻ ዓቕሚ ዘይብሉ፣ ንኣብነት ዓቢ ሰብ ከምዚ ኣብ ገዛ ተዓፅዩ ዝነብር ኣስቤዛ ግበረሉ፣ ወይ ሲንግል ማዘር ሓግዛ፣ ከምዚ ምሻለካ ቮለንተሪ ስራሕ ስኒ ክትሕገብር ፈትን። እቲ ዲፕሬሽን ድሕር ኣለካ ከማን ከምኡ እንድሕር ጌርካስ ንዓኻ ንባዕሉ ገለ ኣሎ ዝፈጥረልካ፣ ካብቲ ዘለኻዮ ጸልማት ትወፅእ። እስኻ ሓገዝ ኣድሊካ ከሎ እስኻ ከማን ንኻልእ ሰብ ክትሕግዝ ከለኻ ሓደ መሐወሲ ናብቲ ሕብረተሰብ ይገብረካ፣ ካልኣይ ከዓኒ ሓጎስ ይፈጥረልካ እዩ። ንሰብ እንድሕር ገለ ጌርካሉ ሓጎስ ይፈጥረልካ እዩ። ሕጂ እዚ ኣባና ከዓ ብብዝሒ ኣሎ እንድሕር ኣስተብሂልኩም። በርከት ኣተዓባብያና ከዓ ኩሉ ግዜ ክትሕግዝ፣ ንኻልእ ሰብ ክትለኣኽ፣ ብንእሽተኻ ኢኻ ትመሃሮ። እዚ ብሕልፊ እቲኦም ቀዳሞት ቆለውዕ ብዝያዳ ኣብ ከምኡ ተወፂዖም እዮም። ብዙሕ ግዜ ቀዳሞት ዝተሰደዱ ናብ ስዑድያ ረኣይዎም፣ ዓዲ ጥልያን ክንደይ ኣዴታት ዝተሰደዳ ሙሉእ ህይወተን ንስድራ ቤተን እየን ሰሪሐን እንድሕር ሓሲብካ ኣለዉ። ኣብ ብዙሕ ገዛ ኢኻ ትሪኦ እዚ። ከምኡ ከዓ ኣብ ዝኾነ ብሊብያ ቀዳሞት ዝመፁ፣ ናብ እስራኤል ዝኸዱ ደቂ እስራኤል ፍሉጣት ንክንደይ ኣሕዋቶም ዝሓገዙ። እዚ ሕጂ እቲ ኣተዓባብያ ኣሎ። ከምኡ ከዓ እቲ ባህሊ ግን ጽቡቕ እዩ ክልቴኻ ኩላትካ እንድሕር ተሓላሊኻ። መኣስ እዩ ሓደገኛ? እቲ ሰብ ካባኻ ጥራይ ቀጻሊ እንድሕር ደልዩ፣ እስኻ ኸኣ ኣብ ትደልየሉ ግዜ ክመጽእ ከሎ ብጣዕሚ ሓደገኛ እዩ። ፐርከ እስኻ ኸኣኒ እቲኦም ሰባት እዚ ኩሉ ዓመታት ዝሓገዝካዮም ከምቲ ዝተጸበኻዮም፣ ከምቲ እስኻ ዝሓለፍካሎም ከምኡ ኮይኖም እንድሕር ዘይጸናሕኹልካ ኣብ ስትረስ ኢኻ ትኣቱ። እዚ ኸኣ ኣብ ብዙሓት ሰባት ባዕለይ ዝረኣኽዎ እዩ። ንስኻትኩም ከማን ርግጸኛ እየ ከምኡ ንኣብነት ይህልወኩም እዩ። እዚ ኩሉ ግዜ ገለ ክትሕግዝ ከለኻ ትጽቢት ኣለካ ማለት ጥራይ ኣይኮነን። ስለ ክመልሰልካ ኢልካ ኣይኮንካን ትገብሮ፣ ግን ኣውቶማቲክሊ ከኣኒ ከም ወዲ ሰብ እቲ ሰብ ከማን ስኒ ከምኡ ክሕግዘካስ ትጽቢት ክትሕድር ከኣ ኖርማል እዩ። ሓልዮት እዩ እሱ ንባዕሉ፣ ተረዲእኩምኒ? ኣነ ንዕኡ ይሕግዞ ኣለኹ፣ ኣብዚ እዋን እዚ ጥዒምኒ ኣሎ፣ ጽባሕ ንኮ ንዓይ እንድሕር ዘይጠዓመኒ ከኣ እሱ ክሕግዘንስ ኖርማል እዩ። እዚስ ክትዛረበሉ ከማን ኣየድላይ ኣይኮነን። ግን ብዙሕ ግዜ እቲ ሰብ ይጠልመካ እዩ። ካባኻ እዩ ዝለሚዱ እምበር እሱ ገለ ክመልሰልካ ኣይለመዶን። የሰንብዶ እዩ ከማን ክትሓቶ ከለኻ ብዙሕ ግዜ። ይሃድም እዩ ከማን ክትሓቶ ከለኻ ብዙሕ ግዜ። ከምዚ ምሻለኩም ኣይለመዶን። እቲ ልምዲ እዩ በቃ። እቲ ድማ እቲ እሱ ክቕበል ጥራይ ዝፈልጥ፣ እሱ ኸኣ ጸገም ኣሎ። ተረዲኹምኒ? ሕጂ ኣብ ቱ ማች ክኸውን ከሎ ናትካ ጠባይ እንድሕር ኣስተብሂልካ፣ ዋይ ኣነስኒ ኩሉ ግዜ ንሰብ፣ ኩሉ ግዜ ኣነ ጥራይ እየ ዝሓልየሉ፣ ኣነ ጥራይ እየ ዝገብረሉ፣ ከምዚ ይርዳእካ እንድዩ ኣቐዲሙ ኸማን። እንድሕር ከምኡ ተረዲእካ እስኻ ክትጥንቀቕ ኣለካ ንነብስኻ፣ ጽባሕ ንግሆ ከይትጉዳእ ማለት እዩ። ብሓጺሩ፣ ኣይትግበር ዘይኮነስኒ ባላንስድ ክኸውን ክትፍትኖ ኣለካ። ንነብስኻ ኸማን ክትሓልየላ ኣለካ። ልዕሊ ዓቕምኻ ኸኣ ኣይትስራሕ ንማንም ሰብ ማለትስ ወይ ድማ ኤክሰፕሽን ክኸውን ኣለዎ፣ ስሕት ኢልካ ክኸውን ኣለዎ እምበር ቀጻሊ እስኻ ልዕሊ ዓቕምኻ ክትገብር የብልካን። ፐርከ እሱ ንባዕሉ ሓደ ነቲ ሰብ ቀልጢፉ ኣብ ስትረስ ዝእትወሉ መገዲ እዩ ማለት እዩ። ካብ ኩሉ እቲ ሰብ ከምቲ ዝተጸበኻዮ እንድሕር ዘይጸንሓካ ወይ ዝኩሉ ሓጊዝካዮ ከማን ምስጋና እንድሕር ዘየርኣየካ ረጊጽካ ክሓልፍ ከሎ ማለት ይስምዓካ እዩ። ፐርከ ናትካ ኤነርጂ ድዩ፣ ገንዘብካ ድዩ፣ ግዜኻ ድዩ፣ ኩሉ ሂብካዮ ኣለኻ። ስለዚ ስኒ እሞ እንታይ ደይ ሰበይተይ እያ ነይራ ኢልካ ሸለል ክትብሎ ኣይትኽእልን ኢኻ። ወይ ሓወይ ደይ ገለ ኢልካ ሸለል ክትብሎ፣ ካልእ ትጽቢት ኣለካ። እቲ ሕውነት ወይ እቲ ፍቕሪ ኣብ መንጎኻ ዘሎስ ዝያዳ ክኸውን እዩ እምበር፣ እቲ ካልእ ስኒ ኣብ ስትረስ እዩ ዘእትወካ፣ ሾክ እዩ ዝገብረካ ማለት እዩ ብሓጺሩ። እዚኤን ጠባያት ከኣኒ፣ እዚ ጠባያት ግን ብዙሕ ግዜ ስለምንታይ ኢና ከምኡ፣ ኣብ ዓድና እቲ ኣተዓባብያና እዩ ኣብ ከምኡ ብዙሕ ግዜ ወፂዕና ብሓፂሩ። ፅቡቕ እንድዩ በቲ ሓደ ወገን፣ በቲ ሓደ ወገን ግን ከዓ ኮንሽስ ማይንድ ክንከውን ኣለና። ካብ ኩሉ እቲ ሰብ ኩሉ ሰብ ከማኻ እንድህ ዝኸውን ወላ ሓደ ክትጥንቀቕ ኣይምስሃለወካን። መብዛሕትኡ ሰብ ግን ከምኡ ኣይኮነን፣ ከምኡ ከዓ ኣይፀንሓካን እዩ። እዚ ክንፈልጦ ኣለና። ኖኖ ምባል ከዓ ክንለምድ ኣለና። እንድሕር ዘይጠዓመካ ኖኖ ኣይትጥዕመንን እያ፣ ቢዚ ኣለኹ። ብዙሕ ግዜ ከማን እንታይ ኣስተብሂለ ኣነ፣ ነቲኦም ቀጻሊ ትሕግዞም ዝነበርካ ብዘይ ዕጢጢ፣ ብዘይ ቀልዓለም ይሓቱኻ፣ ብዘይ ዕጢጢ ከዓ ትእዘዘሎም። ሓደ ግዜ ኖኖ እንድሕር ኢልካዮም ከዓ በቃ ከምዚ ጨካን ዓይነት ዝኾንካ ዶ ገለ ዶ እቲ ቀደም ዝገበርካሎም ኣይዝክርዎን እዮም። እዚ ሕጂ ናተይ ኤክስፒሪየንስ ንባዕሉ እዩ። ብዙሕ ግዜ፣ ሓደ ግዜ ከማን ጥራይ ኣይኮነን። እዚ ከዓ ሓደገኛ እዩ። ነቲ ሰብ ኩሉ ግዜ ዝሕግዝ፣ እቲ ኩሉ ግዜ ዝሕግዝ ኣነ ሓጋዚት እየ ገለ ክብል ዘይኮንኩስ፣ እኹላት ሰባት ኣለዉ ኣብ ሕብረተሰብና ከምኡ ዝኾኑ፣ ከምኡ ጠባይ ዘለዎም። ግን ንምሸቱ ብዙሕ ግዜ ከዓ እሳቶም እዮም ዝውፅዑ። ንምሸቱ ከዓ ብዙሕ ግዜ እሶም እዮም ከዓ ብዝያዳ ካብ ሰብ ዝርሕቑ። ስለምንታይ? ተጎዲኦም እዮም። ምስ ተጎዳእኻ ከዓኒ እቲ ሰብ ከማን ሰብ ኮይኑ ይስምዓካን እዩ። ድሕሪ ሕጂ ከማን እምነት ክትሕድር ከቢድ እዩ። እዚ ከዓኒ እቲ ሓደገኛ ነቲ ሕብረተሰብ ብሓፂሩ። ሶ፣ ባላንስ ክኸውን ኣለዎ። ኖኖ ክትብል ከለኻ እቲ ሰብ ከዓኒ ከምዚ ክውንነካ እንድሕር ደልዩ በቃ መንነቱ ፈሊጥካዮ ኣለኻ። ብሕጂ ከማን ቀልጢፍካ እዋ ኣይትበሎ። በቃ ማለት ክቕበሎ ኣለዎ። እቲ ቅድሚ ሕጂ ጽቡቕ ዝገበርካሉ ከማን ክሪኦ ይግብኦ ነይሩ። ግን ብዙሕ ግዜ እሱ ኣይኮነን። ስለምንታይ? ስለ ነቲ ሰብ ከዓ ባዕልና ዘልመድናዮ፣ ዘይልሙድ ኣልሚድናዮ ማለት እዩ ባዕሉ ንኸምኦም ሰባት። ብዙሕ ግዜ ከማን እሳቶም ከምዚ፣ እቲ ናትካ እንታይ ዝበሃል፣ ክፉእ ክስምዓካ ይደልዩ። እቲኣ ኖኖ ምባልካስኒ፣ ዋ፣ እንታይ ኣለዎ ድዩ? ኣብ ኢድኪ ከሎስ፣ እዚኣ እንድሕር ጌርክለይስ እንታይ ኣለዎ? ካባኽስ ካልእ እየ ተጸብየ ነይረ። ዋ፣ እስኽስ ኣብ ጎነይ ዘለኺ ይመስለኒ ነይሩ። ኣብ ጎነይ እባ የለኽን። በቃ፣ ከምዚኣ ሓደ መዓልቲ ኖኖ ስለ ዝበልካዮም፣ ዘይሽምካ ክስእሉኻ ይፍትኑ። እዚ ከዓኒ ጊልት ትሪፒንግ ይበሃል። ጊልት ትሪፒንግ ከዓኒ ከምዚ ከም ካልእ ግዜስ ኖኖ ከም ዘይትብል፣ ሽዑ ክፉእ ክስምዓካ። በቲኣ ኖኖ ዝበልካዮምስ ሓደ ግዜ ካብ 100 ግዜ ወይ፣ ያ፣ ክቐጽዑኻ ይደልዩ። እዚ ከዓኒ፣ እቲ ፕሳይኮሎጂ ኣጽኒዖም ኣይኮኑን፣ ግን ንዕኦም ሽዑ በቃ ሱፔሪየር ይስምዖም ማለት እዩ። ሱፔሪየር። ብርከ ንዓኻ ቅድሚ ሕጂ ንዓኻ እዮም ዝልእኹ ነይሮም። እሳቶም ኣይኮኑን ዝለኣኹኻ ነይሮም። ኣሎራ ንዕኦም እዩ ሱፔሪየር ዝስምዖም ነይሩ። ኣብቲኣ ግዜ እቲኣ ኖኖ ዝበልካዮም ግን ካብቲ ናቶም ተኣዛዝ ወጺኻ ኣለኻ ማለት እዩ። ካብቲ ናቶም ተኣዛዝ ምስ ወጻኻ ከዓኒ ኣብ ክንዲ ብሪስፔክት፣ ኦኬ በል፣ ደሓን ገለ ዝብሉኻ፣ ኣይጠዓመካን እሞ ንኻልእ ሰብ እየ ዝሓትት ወይ ደሓን ኣሸጊረካ ምሽ ዶ ክንደይ ሻብ ከዘይሓገዝካኒ ምሽ ብጽቡቕ ክስታይ ዝዓጽዎ መሊሶም፣ ከምዚ ክፉእ ክስምዓካ ይደልዩ። ኣይግድሾምን እዩ ከማን ድሕሪኡ እቲ ሕውነት ይቕጽል ድዩ ኣይቅጽልን፣ ብእኡ ክቐጽዑኻ ይፍትኑ። እዚ ኸኣ እቲ ዝኸፍአ እዩ፣ በርከ ካልእ ኢኻ ተጸቢኻ እስኻ። ንሕውነት ኢልካ ኢኻ ኩሉ ኸኣ ትገብሮ ነይርካ። እስኻ ከማን ትደኽመሉ ግዜ ኣሎ። እስኻ ከማን ምናልባት ኣብቲኣ ግዜ እቲኣ ንባዕልኻ ስትረስ ኣለካ ኣብ ህይወትካ፣ ክትዛረበሉ ዘይትደሊ። ብኸምኡ ኖኖ ኢልካዮ፣ ወይ ንኻልእ ሰብ ከኣ ኦልሬዲ ፕሮሚስ ሂብካዮ ኣለኻ እንታይ እንታይ ከም ተሳልጠሉ። መሊስካ ከኣ ካልኣይ ሳልሳይ እወ ክትብል ኣይደለኻን። ወይ ኣብቲኣ ግዜ እቲኣ ወሲንካ፣ እዋ፣ ኣነስ ስለምንታይ ንኹሉ ሰብ ዝለኣኽ? ጠባየይ እባ ክቕይር ኣለኒ። እስከ ሎም መዓልቲ ዝኾነ ዝሓተተንስ ኖኖ ክብል ኢልካ ከምኡ ትፍትን ትኸውን፣ ጠባይካ ክትቅይር ስለ ዝረኣኻዮ እቲ ውጽኢቱ። ኣብቲኣ መዓልቲ እቲኣ ከኣ ኖኖ ምስ በልካ ከኣ ኣብኣ ትረኽባ ማለት እዩ። ስለዚ እዚ ንኹላትና ኣገዳሲ እዩ። ነቲኦም ንሕግዝን ነቲኦም ሓገዝ ንደልይን። እቲ ሓገዝ ዝደሊ ከኣ ኖኖ ክቕበል ኣለዎ። እቲ ሰብ መሰል ኣለዎ፣ ኣይጠዓመንን፣ ቢዚ እየ ዘለኹ። ከመኽንየልካ ከማን ኣየድልዮን እዩ። እስኻ ምሽ ሓቲትካ ብዘይ ቀልዓለም፣ እሱ ከኣ ብዘይ ቀልዓለም ኖኖ ክብለካ ክብል ኣለዎ። ክፍቀደሉ ኣለዎ። እቲ ሕውነት ኣብ መንጎኹምን ክበላሸው ወይ ክብተኽ የብሉን። ተረዲእኩምኒ? ሶ ምኽንያት ከ ኣለዎ። ከረድኣካ ከማን ኣየድልዮን እዩ። ናቱ ፕራይቨት ህይወት ምናልባት ክዛረበልካ፣ ምናልባት ካብ ናትካ ሽግር ዝዓቢ ሽግር ይጻወር ይህልው ኣብዚ እዋን እዚ። እስኻ ግን ኩሉ ግዜ ስለ ካብኡ ዝለመድካ፣ ናትካ ልኡኽ ክትከውን ክትቅበሎ ከቢድካ። ቅድሚ ሕጂ ክንደይ ሻብ ከም ዝተለኣኸካ ግን ናቱ ምስጋና ረሲዕኻ። እዚ ኸኣ ብብዙሕ ክስታይ ሽዑ ነቲ ሰብ ትጎድኦ ኣለኻ። ሓደ እሱ ጥራይ ተላኢኽካ ክሳብ ሕጂ፣ ካልኣይ ምስጋና ኣይትርእዮን ኣለኻ፣ ሳልሳይ ትኽሕዶ ኣለኻ፣ ዘይጠባዩ ትህቦ ኣለኻ፣ ጊልት ትሪፒንግ ጌርካ፣ ከምዚ ትውንኖ ኣለኻ። እዚ ኸ፣ እቲኦም ከምኡ ዝገብሩ ኸኣ ሓደ ክትንከፉ ኣይደልዮን እዮም፣ ይገርመኩም። ብዙሕ ግዜ እሳቶም ከኣ በል ንሰብ ኣይለኣኹን እዮም። ዓቕሞም ከሎ ከማን፣ ዋ፣ ዘይጉዳየ ክሃድሙ እዮም ዝፍትኑ። ብጣዕሚ እዩ ዝገርም፣ ግን ኣስተብህሉ ባዕልኹም። ሕጂ ነንነብስና ኸኣ ንፈትሽ እባ፣ ማለት እስኒ እቲ ብዙሕ ካብ ዓቕሚ ንላዕሉ ዝሕግዝ ድሕር ክብል ይፈትን። እቲ ዝውንን ከኣ፣ ክስታይ ይሕሰበሉ። እዚ ኸኣ ኣብ ፋሚሊ ኣሎ፣ ኣብ ሕውነት ኣሎ፣ ኣብ ብሓንሳብ ዝተሰደድካ መሓዙትካ ዝነበሩ፣ ማለት ክሳብ ኣብዚ ሕጂ ብሓንሳብ ትነብር፣ ኣብ ኩሉ ኣሎ። ኣብ ስራሕ ኣሎ፣ ኣብ ጸዓዱ ኣሎ፣ ኣብ ጸለምቲ ኣሎ፣ ኣብ ሓበሻ ኣሎ። ኣባና ጥራይ ኣይኮነን። ኣባና ግን ሞር ኤክስትሪም ኮይኑ ይስምዓኒ። ስለምንታይ እንድሕር ኢልኩም፣ ኣብ ናይ ጀርመናውያን፣ ኣነ ሕጂ ናይ ጸዓዱ ብዙሕ እንደ ጽቡቅ ገይረ ስለ ዝፈልጦም፣ ኣብኦም ክሊየር እዩ። ብዙሕ ስቕ ኢሎም፣ ኣብ ዘይእትዎም ኣይኣትዉን እዮም። እቲኣ ናቶም ጥራይ እዮም ዝገብሩ። ክትሓቶም ከማን ከቢድ እዩ። ከምዛ ሓግዘኒ ክትብሎም ከለኻ፣ ክሕግዙኻ ከለዉ ኸኣ ብጣዕሚ ሓሲቦም እዮም ዝሕግዙኻ። ስቕ ኢሎም እዎ ይብሉን እዮም ንዝኾነ ሰብ። እንተሓጊዞምኻ ኸኣ ክሳብ ውሱን ስጉምቲ እዮም ዝሕግዙኻ። ከምዚ ናትና ኩሉ ካብ A ክሳብ Z ኣይኮኑን ዝውድኡልካ። ከምዚ ጎኒ ብጎኒ እዮም ዝሕግዙኻ። ኢንዲቪድዋል እዮም። በቃ ናይ ህይወቶም እዮም ዝገብሩ። እቲ ግዜኦም ኣበይ የጥፍእዎ ገለ ብዝያዳ ብጣዕሚ እዮም ዝጥንቀቑ። እስኻ ከማን ደፊርካ ብዙሕ ኣይትሓቶምን ኢኻ። ኦፍ ኮርስ ሶሻል ወርክ ናቶም ስራሕ እንድሕር ኮይኑ ወይ እዚኦም ሬንትና ኮይኖም ንክንደይ ሓበሻ ሕጂ ንኣብነት ዝሰርሑ ዝሕግዙ ኣለዉ፣ ማለት ኣብ ጥሮታ ዝኣተዉ ዓበይቲ ኮነ ኢሎም ክሕግዙ ዝደልዩ ከዓ ኣለዉ። ኦፍ ኮርስ እዚኦም ማለት ኣይኮን። ኣብቲ ኖርማል ህይወት ግን ወዲ ስራሕኻ ድዩ ወይ መሓዛኻ ብካልእ ትፈልጦ ጀርመናውያን ክሳብ ውሱን እዮም ክስታይ ዝገብሩኻ ማለት እዩ። ብሓፂሩ እንካን ሃባን ከዓ ክኸውን ክህሉ ይጥንቀቑ እዮም። ኦልሬዲ ክትወፅእ ከለኻ ከማን ነናትካ ኢኻ ትኸፍል። ምሻለኩም ከምዚ ቨሪ ክስታይ እዩ እዚ፣ ከምዚ ናትና ኣይኮነን። ከምዚ ኮሌክቲቭ ስለ ንሕና ንሓስብ፣ ካብ ሓደ ኮሌክቲቭ ሶሳይቲ ማሕበራዊ ህይወት ስለ ዝኾንና፣ እዚ ምትሕግጋዝ ኣባና ብዝያዳ እዩ ዘሎ፣ ብዝያዳ እዩ ዘሎ። እንድሕር ኣስተብሂልኩም እዚኦም ኣብ ደገ ከማን ኣብ ጎደና ከምዚ ምሽ ሓግዙና ኢሎም ገንዘብ ዝሓቱ ኣለዉ፣ ከምዚ ዝልምኑኻ። እሳቶም ሕጂ እንድሕር ኣስተብሂልኩም መብዛሕትኡ ግዜ ናብ ወፃእተኛታት እዮም ዝኸዱ። መብዛሕትኡ ግዜ ወፃእተኛታት ገንዘብ ኣለዎም ማለት ኣይኮኑን፣ ግን ስለ ተመክሮም ዝመሃሮም መብዛሕትኡ ወፃእተኛታት ኣብ ዘይብሉ ከማን ይህቦም እዩ፣ ይህቦም እዩ። እቲ ኣተዓባብያ ከምኡ ስለ ዝኾነ ናብ ፃዓዱ ከም ኣይከዱን ማለት ኣይኮኑን፣ ግን ውሑድ እዮም ዝኸዱ ናብኦም። ስለዚ እዚ ከማን ምልክታት እዩ ማለት እዩ ብሓፂሩ። እዚ ከዓ ብሓፈሻዊ እየ ዝዛረብ ዘለኹ። እስከ ኣበየናይ ጠባይና ንሪኦ ኣለና ከዓ በሉ። እዚ ዝብሎ ዘለኹ ከትድግፍዎ ዶ? ምስቲ ናትኩም ኤክስፒሪየንስ፣ እዚ ምስቲ ናትኩም ተመክሮ ይኸይድ ዶ? ኣብ ታሕቲ እንተተሓድጉለይ ደስ ምስ በለኒ። ሕጂ ካብዚአን ሓሙሽተ ሓንቲ ጥራይ ነጊረኩም ስኖ ክነውሑ እምበር ነናቱ ንኣብነት ክህበኩም ክፍትን እየ። እዚኣ ግን ብብዝሒ ስለ ዝረኣኽዋ ብዙሕ ግዜ ውሱናት ሰባት እዮም ኣብቲ ሕብረተሰብና ግዳይ ዝኾኑ፣ ብሓገዝ ምሒር ልዕሊ ዓቕሞም፣ ነብሶም ዝርስዑ፣ ብጣዕሚ ዘደንግፁኻ። ሓቂ ሓይሽ ንምሸቱ ከዓ ብዙሕ ግዜ እሳቶም እዮም ከዓ ዝከሓዱ ይገርመኩም። እዚ ከዓ ሓደገኛ እዩ ነቲ ሕብረተሰብ። ብርከ ከምኦም ሰባት ስኒ ብዝያዳ ከማን ነቲ ሕብረተሰብና የድልየና እዩ። ግን እቲ ኩነታት ኣይፍቅደልካን እዩ ማለት እቲ ክስታይ እቲ ክላሽ ይገብር እዩ። እቲ ጠባያት ኣይሰማማዕን እዩ ብሓፂሩ። እቲ ዝሓገዝካዮ ከዓ ብዙሕ ግዜ ይኽሕደካ እዩ። እዚ እቲ ስለምንታይ እዩ ዝኽሕደካ እባ ከዓ ካልእ መዓልቲ ንበይና ከምፃልኩም እየ። ስለምንታይ እዮም ሰባት ዝሓገዝካዮም፣ በቃ ዝመትካሎም፣ መሻለኩም ልዕሊ ዓቕምኻ ዝገበርካሎም፣ ኣሽሓት ዘጥፋእካሎም ወይ ግዜኻ ከማን ኣብ ዝብፃሕ ዘብፃሕካዮም ስለምንታይ እዮም ዝኽሕዱኻ? እዚ ንባዕሉ ካልእ ኣርእስቲ እዩ። ብጀካ እዚ ካልእ ነጥብታት ኣለዎ። ዝንዕቑኻ ወይ ዝኽሕዱኻ፣ ሰላም ከማን ዘይብሉኻ ወይ ዝርሕቁ፣ ብጭራሽ ዘይድውሉልካ፣ ምሻለኩም፣ ካልእ መዓልቲ ክነግረኩም እየ። And ክሳብ ሽዕኡ ሰሰናዩ ትምንየልኩም። ከምኡ ከዓ እንታይ ክስታይ ክንመሓየሽ ንፈትን ብሓፂሩ፣ እንታይ ክንመሃር፣ ክንማላእ ንኽእል ኢልኩም ኣብ ታሕቲ ፀሓፉለይ። በርከ እቲ ጠባያት ኣብ ሓደ ሕብረተሰብ ዘሎ እንድሕር ከምዚ ጌርና ዘይኣረብናዮ ወይ ዘይሓሰብናሉ ከሎ ግና፣ እቲ ሕብረተሰብ ከማን ከም ቀደሙ ክተርፍ ኣይክእልን እዩ። ተረዲኹምኒ? እቲ ሰባት እንድሕር ካብ ሕብረተሰቡ እንዳተነጸለ፣ እንዳተነጸለ መፅዩ እንታይ ኢና ንኸውን? ነንበይንና ክንተርፍ ኢና ማለት እዩ። ከምቲ ቀደም ዝነበሮ ተሓቋቒፍካ ኣይትጓዓዝን ኢኻ ማለት እዩ። So it's very important. And ካብ ኩሉ ከዓ ንጥዕናኻ፣ ኣብ ዘይናትካ ስትረስ ከይትኣቱ ካብ ኩሉ ክጥንቀቐሉ ኣለካ እዚኢታት ማለት እዩ። Thank you. Bye.